ሃሌሉያ አሁን እግዚአብሔር የተመስገነ ስሙ እግዚአብሔር አቱም ባሮት እግዚአብሔር አመስግኑ ስሙ ባርኮ ስም እግዚአብሔር ካብ ሕጂ ንዘላለም ይባረክ አሜን ካብ ምብራቅ ፀሓይ ክሳብ ምዕራባ ስም እግዚአብሔር ይመስገን አሜን እግዚአብሔር ኣብ ልዕሊ ኩሎም ኣሕዛብ ልዑል እዩ አሜን ክብሩ ከዓ ኣብ ልዕሊ ማያት እዩ ነቲ ኣብ ላዕሊ ኣብ ዝፋኑ እተቐመጠ ናብ ሰማይን ናብ ምድርን ኣንቆልቂሉ ዝጥምት እግዚአብሔር ኣምላኽና ዝመስል መን እዩ ምስቶም መሳፍንቲ ህዝቡ ከቐምጦስ ንመስኪን ካብ ሓመድ የተንስኦ ንትኻውን ካብ ድኹዒ የልዕሎ ንመኻን ኣተቖልዑ ገይሩ ኣብ ቤት ሓጎስ የምብራ ሃሌሉያ ነቲ ኣብ ላዕሊ ኣብ ዝፋኑ እተቐመጠ ኣብ ሰማይን ኣብ ምድርን ንኩሉ አንቆልቂሉ ዝጥምት እግዚአብሔር ዝመስሎ መን ንኩሉ ዝገበረ እግዚአብሔር ዘሎን ዘየለን ኣብ ኢዱ ዝሓዘ ኣምላኽ ልዑል እግዚአብሔር ዝመስሎ ኣምላኽ መን እዩ ብምሕረት ዓብይ ብፍቕሪ ዓብይ ብለውሃት ዓብይ ብሙስነት ዓብይ ካብ ርሑቕ ዝፀዋዕና ኣምላኽ ሃሌሉያ ሎሚ ኣብ ቅድሚኡ ደው ክንብል ዘብቃዓና እግዚአብሔር ሃሌሉያ ነዛ ኣምላኽ እዚ ዝመስሎ መን እዩ ነዛ መዓልቲ እዚኣ ዝገበረ እግዚአብሔር ዝመስሎ መን እዩ ሃሌሉያ ንእግዚአብሔር ዝመስል ከም እግዚአብሔር ዝበለ ኣምላኽ የለን ምስ እግዚአብሔር ዝወዳደር የለን ሃሌሉያ እስተ ክብረህ ቦነ ዝጎይታ
ፍልልያተን